راديو تግራይ ዜና ሓደ ሰዓት ጀሚሩ ሎም ንሓደ ሰዓት ክጸንሑ ክትከታተሉና ብኽብሪ ቀደም ጽሬትን ሓምለዋይ ከባብን ከተማ መቐለ ኣብ ምርግጋጽ ጽንታይ ስራሕቲ ይዕመሙለዎም بعلات قطباوي من نقاح بمفتار كلهم زخل جدا كما يجلت بعل حدارتون مخبار تشبه شبزلات انتاويتن تاريخاويتن كتما أخصم كقدم مدلواتا انتاي يمثل عبزوريا جنوسايد تجراي تبتاب زوادة دمر بحبريتا واشنطن تايمس انتايلو عب لوط يكونتات أيرن مقناس كبابيا وبخلتنا رهيبو ببعمتو زكايد كوب ناتبها لزفلت عالم لخا قباي عب برازيل كتما بيلم يكايدالو كوب سالاسا زعمت انتاي فليات فتسامتات يتانا قدالو وندهسيسنا يلنا سلام تعنا بنا كبرات دمستي هزي توترو كابسونيك ساب عربي بس ساعتنا بخاتكم صغر مدلا وحادة ساعات يوم بمنقدي اجنسي مرخب حفاش تقراي بمسمر فنوى FM 98 نتبي بادو إلوون 910 كيلو هرز مأخلاي معبلا بلو بتوسخونا بساتلايت ياسات نبغاتكم زم حلالف زلو راديو تقراي دما يخوم تكتاتلو زلهم يوردانوس قبر سلاسي مدلا وحادة ساعات زعلتنا مرحو مسارحتي تكنشان ترنيا زعلت بحبارينا زلنا مكتتالكم دما بخبر نقدم እቶም ቀደም ኢሎም ዘዳመጽኩም ወመን ካልኦት ካብ ውሽጣ ዓድን ደገን ብሓጺርን ዝርዝር ሓበሬታን ዝሓዝናዮም እዋናዊ ዛዕባታት እውን አካቲትና ኣለና ጸብጻባት ስፖርት እውን አካል ምድላውና እዩ ሰዓት ሓሊ ድማ ናባኻትኩም ዝቐርብ ክኸውን እዩ ደጊምና ጻንሒትኩም ምስ ሬድዮ ትግራይ ድምጽ ውሕስ መጻ ክኸውን ብኽብሪ ንዕድም فلما نبز حزنايو حبريتا كنسجر نبرتي وردا إيروب تابع أرع بمجوتات بروجكتات من قدي يهو دقا أرعن قرادان در حرزن عمل كيتوم مسمكت البريزيدنت جيزاوي من محدار تجراين أكابي بورد انتربرايز راحت من قدتات تجراين أيت أمان إلى سفاه كالوت زملكتهم أكلاتن كم زتو يتفليتوا لهم اتهم نبرتي سان صرجان أمبولانسن نبز حلف كرم تترح يوسلسته صنات كم زحلفن بسنكي حصرت من قدن مسارة المعزقات موم زلوم حبر قطبا وصقمات جيزاوي بمحدار فتح كقبر لهم يمحاتيتهم زلوم لعلي 3 كيلومتر شفن بروجكت من قدي قرادان در حرزة زاقيد 7 كلتن مئتاوي 16 كيلومتر شفن بروجكت من قدي يهو دقا أرعدما 44 مئتاوي هنصتهم كم استزازة مزقلت أما خرتن التحوابرتن مخنيات مجوتات توم بروجكتات حصرت ندادي بجت كحسا مريتن كالوتن كم زخونو يوم قليتهم زلوم أما حداري وردا إيروب أيت إياسو مسجنا بدرجة وردا زفلتو مخاس مريت حرستوت 14 مليون بر كم زاد اللي بمقلات زوم تسقمات مسجزياوي من محدار تجراي بمتحبار كم زفتحو يوم حبيرهم زلوم مكتل بريزيدنت جيزاوي من محدار تجراين أكاب بورد انتربرايز راحت من قدتات تجراين أيت أماني لا سفام اتهم هنصتهم تقاتي تزلو بروجكت تات من قدين مفتاح كم جزياوي من محدار تخرت هيبو كسر حلم ايو مبالهم مسارحتنا قبر مدهن تولد مدهن تبصيبو زرزرنا بزحزنا له زعبان تنسجر أب زوادو بمبرق وردا اندرتا بزرعتي كاب استشفنا تغلى صفحات مريت اتي سوسان شوعتن ميتاوي تعطيلو أب مخيدا كم زركب بتصحف الزفر قطابات وردا فليتولهم أبتي وردا بميكانيزيشن استدقفه وفرعتيدن مخيدا دماي سالت كم زلو يتقليتو زلو يمان حلو في زرزر حيزلهم هيوت ميكانيزيشن حرشا مس بيرو حرشان حفت تفطرون تግራይ تلافينو حرستو تግራይ تتقمتي ميكانيزيشن حرشا كخونو يسرح كم زلو وانا كيد سراح تتكال ايت ناتنايل وندم يغلصوم باقولوا بمغله غيرو ناي حرشا ميكانيزيشن سرعات المسرح كاب 2015 ورح سنه جميرو مس بيرو حرشا ناي حوراوي ناي سراح مردا بمغبر اب سراح يزركب تناي عصادي ماشينو كنتاتاتينا زن حزوني نازلنا خعزن تريشر زبالا ويكعا عودي كنا عودي زغلغلا مهرت الزبطين زياتونن 14 تريشراتنا وني نازلنا حز دحرتنا جنسداو كينات مالتي لازن 14 زين ملؤ زواتات تግራይ انكسرها تباراي وردا سب عندرتا طابع عراتو حرستاي مكنن صقاي ኣብ 2 هكتار صفحات زفريو سرناي بأخلي مخيريت ماشن تريشر عودهم كخيدو رخيبنايوم زمنا ما كان حسين مثلا بعراي ناسمانا مريتي واب نتوچو يقال ما علتي شعرشي على حدا جبار خدو شدشته سو دحربلخا كلكلت تقاتلها ايغاني مناتو حدا غزي يقطو الخايو
ገንዘኻ ቁጥበልካ እዩ ምክትል ሓላፊ ቢሮ ሕርሻን ሃፍቲ ተፈጥሮን ትግራይ ኣይተ ኣበራ ከደናው ብብርክ ክልል ልዕሊ 750,000 ሄክታር ብዘራእቲ ከም ዝተሸፈነን ካብዚ እቲ ኣስታት 400,000 ከም ዝተዓጸደን የብርሁም 758 ሄክታር ዘርኢና ኣለና ዘራእትና ኣብ ጽቡቕ ኩነታት ስለ ዘሎ ከም ክልል ሕዚ ክሳብ ሕዚ ለ 400,000 ዝጽጋዕ ሄክታር ያው ዓጺድና ኣለና ብደረጃ ዞባ ደቡብ ምብራቕ ትግራይ 130,000 ሄክታር ብዘራእቲ ከም ዝተሸፈነ ዝገለጹ ድማ ኣመሓዳሪ እቲ ዞባ ኣይተ ከላሊ ሓጋዝ እዮም ናብ 130,000 ሄክታር ተዘሪኡ እዚ ብክላስተር መፍረይት ሓረስታት ብክላስተር መሰረት ዝገበረ ብሓባር ይሓርሱ ብሓባር ይለሳልሱ ብሓባር ይዘርኡ ሓደ ዓይነት ዘራእቲ ይዘርኡ ብሓባር ይጽህዩ ብሓባር ድማ ይዓጽሉ ብሓባር ድማ ይዘውጡ ማለት እዩ ኣብ ዘመነ ምህርቲ 2017-18 ብዘራእቲ ካብ ዝተሸፈነ ስፍሓት ወረዳ ሰብዓ እንደርታ እቲ 65 ሚእታዊት ተዓጺዱ ኣብ መኼዳ ከም ዝርከብ ምክትል ኣመሓዳሪ እቲ ወረዳ ኣይተ ኣለማትን ሓላፊት ዘፈር ቁጠባ ወረዳ ሰብዓ እንደርታ ወይዘሮ ኣኸዛን ይገልጹ ካብቲ ንሕልፍ ነበረ ጽቡቕ ዝኾነ ዝናብ እውን ይህብና ዝመራይ ሕዚ እውን ከምቲ ትርእይዎ ኣለኹም ያው እቲ ሓረስታይ እቲ ለይተሓሰ ዝናብ ተይመፀ በአግባቡ ትምህርቱ ክሓፍስ ዝገብረሉ ምሽሻብ ዝረአየሉ እዩ ማለት እዩ ተሓራስ መሬቱ 31,570 ሄክታር እዩ ካውዚ ቲ 67% ዓጺድና ኢና ዘለና ሕዚ 21,147 ሄክታር ተዓጺዱ ኦረዲ ዓውዲ ንርከብ ማለት እዩ ኣብ ትግራይ ልዕሊ 1 ሚልዮን ህዝቢ ዝተጨፍጨፈሉን ጥሜት ከም መሳርሒ ኩናት ዝተፈጸመሉን ወፍሪ ጀኖሳይድ ኣሜሪካ ብሽሙ ክትጽውዖ ከም ዝግባእ ነበር ሴናተር ሪፐብሊካን ሮበርት ዊልኪ ምትሕስሳቦም ዋሽንግተን ታይምስ ጸብጺቡሎም ሓይልታት ጀኖሳይድ ማህፀን ተጋሩ ዳግም ከይወልድ ታሪኽን ቅርስን ትግራይ ክጠፍእን ብትልሚ ከም ዝመርሕዎ ዝጠቐሱ ሮበርት ዊልኪ ከም ተራ ጎንፂ ጌርካ ዝዝረበሉ ከም ዘይኮነ እዮም ገሊጾም ዘለዎም ኣብ ትግራይ ዝተፈጸመ ገበን ጀኖሳይድ ብመንግስቲ ኢትዮጵያ ዝተዋደደን ሓደ ባህልን ታሪኽን ዘለዎ ህዝቢ ትግራይ ካብ ገጸ መሬት ንምጥፋእ ምዃኑ ዘፍለጡ ሮበርት ዊልኪ ነቲ ገበን ብስሙ ምጽዋዕ ሓላፍነት መንግስቲ ኣሜሪካ ክኸውን ከም ዝግባዮም ኣፍሊጦም ዘለዉ ህዝቢ ትግራይ ንምጥፋእ ዝተዋደደ ወፍሪ ሞራላዊ ዕንወት ጥራሕ ከይኮነስ ስትራቴጂካዊ ቅርስታት እቲ ህዝቢ መሊእኻ ንምጥፋእ ተፈጺሙ ዝበሉ እቶም ነበር ሴናተር ገበን ጀኖሳይድ ብስም ዘይሻራውነት ክሕለፍ ኣይግባእን ኢሎም ኣለዉ መንግስቲ ኣሜሪካ ብቕልጡፍ ወሳናይ ስጉምቲ ክወስድ ይግባእ መጀመርያ ግን ኣብ ትግራይ ዝተፈጸመ ጀኖሳይድ ኣፍልጦ ክወሃቦ ኣለዎ ዝብል ርእይቶ መቕማጦም ድማ እቲ መርበብ ሓበሬታ ጸብጺቡሎም ጀኖሳይድ ትግራይ ብስሙ ክጽዋዕ ምግባር ኩናት ሓድሕድ ኣቕሊሎም ንዝገልጹ ኣካላት ነቲ ነባራዊ ሓቂ ንኽቕበሉ ሓጋዛይ ምዃኑ ዝገለጹ ሮበርት ዊልኪ እቲ ቃል ማሕበረሰብ ዓለም ብዛዕባ ሓታትነትን ኣጀንዳ ከገብር ደፋኢ ምዃኑ እውን ኣብሪሆም ኣለዉ ኣፍልጦ ጀኖሳይድ መሃብ ኣብ ጀኖሳይድ ትግራይ ተሓተትን ዝኾኑ መራሕቲ ኢትዮጵያን ኤርትራን ኣጽዋር ኣብ ልዕሊ ዘቕርቡ ሓይልታት ወጻኢ እገዳ ንምንባር እውን ሓጋዛይ ከም ዝኾነ እቶም ነበር ሴናተር ምግላጾም መሳርሕትና ገብረ ዝጋቤር ሓይሉ ጸብጺቡሎም ናብ ካለ ሓበሬታ እንተንሰግር ማእኸል ምርምር ሕርሻ ሽረ ማይ ጸብሪ ምርምር ሃፍቲ እንስሳ ዘገልግሉ ኣብ ከተማ ሽረ እንዳስላሰ ብልዕሊ 32 ሚልዮን ብር ህንፃ ንምድላው ንምስራሕ ምድላው ከም ዝወገነ ኣፍሊጡሎም ሓላፍቲ ማእኸል ኣይተ ይርጋ ገብረ ጻድቕ ማእኸሎም ብቀንዱ ኣብ ስራሕቲ ምድቃል ምብዛሕን ምልማድን ይነጥፍ ከም ዘሎን ክህነጽ ትጽቢት ዝግበር ህንፃ ንዝበለጸ ስራሕ ዘለዓዕል ምዃኑን እዮም ገሊጾም ዘለዉ ዋና ዳይሬክተር ኢንስቲትዩት ምርምር ሕርሻ ትግራይ ዶክተር ገብረ ኣምላኽ በዛብህ በቲ ህንፀቱ ዝጅምር ዘሎ ማእኸል ምርምር ካብ ክራይ ገዛ ብምውፃእ ጽሬት ዘለዎ አገልግሎት ንምሃብ ከም ዝሕግዝ ገሊጾም ይብል ጸብጻብ መሳርሕትና መለስ ኣባዲ ዝርዝር ናብ ዝሓዝናሉ መሳርሕትና ኣስቴር ገብረስሉስ ናብ ዘዋደደቶ ዜና ክንሓልፍ ኣብ ጎኒ ስድራ ስዋኣት ብምዃን ኩሉ መዳዊ ሓገዝ ክግበር ይግባእ ክብሉ ኣባላት ሓይልታት ጸጥታ ትግራይ ገሊጾም ኣለዉ እቶም ወገናት ነዚ ዝገለጹ ኣብ ወረዳ ላዕላይ ማይጨው ንስድራ ስዋኣት ወፍሪ ዓጺድ ኣብ ዝተሳለጠሉ እዋን እዩ ኣስቴር ገብረስሉስ ያዋሪዳቶ ዘላ ጸጋይ መኮነን ድማ ከም ዝስዕር ክቐርብ እዩ ኣባላት ሓይልታት ጸጥታ ትግራይ ንስድራ ስዋኣት ብጾቶም ንምሕጋዝ ኣብ ወረዳ ላዕላይ ማይጨው ጣብያ ደብረ ብርሃን ዞባ ማእከል ተረኺቦም ወፍሪ ዓጺድ እናሳለጡ ረኺብናዮም
ጽንታት ህዝቢ ትግራይ ንምዕጋት እንኮ ህይወቶም ንዘወፈይ ጀጋኑ ተጋደልቲ ንስድሮኦም ምሕጋዝን ምትብባዕን አካል መግለጺ ብጻይነት ከም ዝኾነ ድማ የገንዝቡም ያው ንሕና ከም ሰራዊቶም ትማሊ ምሳና ዝነበሩ ብጾትና ንስድሮኦም ሕድርኩም አይንዕብርም ብዝብል ኣብ ናይ ስድራ ሰውኣትና ዓጢድና ዘለና ሰውኣትና ብተግባራሪኦምና ንሕና እውን በታ ዝኽኣልናያ ህይወቶም ዝገበሩና ንሕና እውን ብዓቕምና ክንወፊና ኢልና ኣለና ኣነ ሓቦይ ይስማዕኒ ደስ ይለኒለን ስድራ ሰውኣት ክሕግዝ ከለኹ ብጣዕሚ ደስ ተስማዕ እዚ ለኹብልታ ናይ ስድራ ሰውኣት ዓጢድ እየ ዘለና ዓጢድና ዘለና ሓገዝ ስለዚ ነቶም ምንም ጉርም ዘይለዎም ሰውኣትና ንምሕጋዝ እውን ስድራ ሰውኣትን መንጎ ጽጉማትን ብምዃንና ንሰርሕ ዘለና ዝራእቶም እናተዓጽደሎም ዝረኸብናዮም ስድራ ሰውኣት ነበርቲ ጣብያ ደብረ ብርሃን በወገኖም እቲ ዝተገበረሎም ሓገዝ ዝነኣድ ከም ዝኾነን ተጠናኺሩ ክቕጽል ካብ ዝግባእን ድማ ይዛረቡም ስድራ ሰውእ ያው ሰለስተ ኣሕዋተይ ተሰዊኦም እዚ ዝግበር ዘሎ ወፍሪ ድማ ብጣዕሚ ደስ ይልኒ ማለት እዩ ምክንያቱ ተም ኣሕዋተይ ከም ዘይተሰውኡ ኮይኑ ይርዳእኒ ወቲ ናይ ሰራዊት ዝግበር ዘሎ ሓገዛት ማለት እዩ በቃ ጽቡቕ እዩ ከምዚ ማለት እዩ ዞም ናይ ስድራ ሰውእ ዝግበር ዘሎ ሓገዛት እዚ ንኽቕጽል ተስፋ ኣለኒ ኣተሓባሪ ሕርሻ ገጠር ልምዓት ጣብያ ኣይተ ብርሃነ ነጋ በወገኖም ንልዕሊ 30 ስድራ ሰውኣት ሓገዝ ወፍሪ ዓጺድ ይሳለጠሎም ከም ዘሎን እዋኑ ዝሓለወ ዝናብ ጉድኣት ኬስ ዓበ ድማ ወፍሪ ዓጺድ ተጠናኺሩ ከም ዝቕጽልን የብሩም ያው ዚት ብዝተፈላለየ ዘራእቲ ስለዝተሸፈነ ያው ናብ 5000 ሄክታር ዝኣክል ኣለና ስለዚ ዚት ዝባጽሕ እዩ ዝባጽሕ እዚ ቀልጢፍና ክነዓጽዶ ብቕልጡፍ ማይ ከርከበና ክንጥርፈለና ዝብል ምንቅስቃስ ኣሎ ማለት ነው ኣማሓዳሪ ወረዳ ላዕላይ ማይጨው ኣይተ የማነ ለገሰ ብጊዶም ዝተፈላለዩ ክፋላት ማሕበረሰብ ብምውፋር ኣብታ ወረዳ ንዝርከቡ 400 ስድራ ሰውኣትን ምሕጋዝ ኣብ ዝግበር ጻዕሪ ኩሉ ሓጋዛይ ክኾን ከም ዝግባእ ድማ መልእኽቶም የመሓላልፉ ያው ሕዚ ዘለና ቦታ ጣብያ ደብረ ብርሃን ዝባል ያው ናይ ስድራ ሰውኣት ምህርቲ ዝዕዘር ዘሎ ያው ሰሙን እዚ ናይ ስድራ ሰውኣት ዓጺድ ክዕጸደው ኣለዎ ኢልና ኣብ ኩለን ጣብያታት 15 ጣብያን ዘለዋና ያው 15 ጣብያታት ወፍሪና ነካይድ ዘለና ያው ለማዓንቲ ጀሚሩ ጠቅላላ መላእ ስዊት ሰርቫንትና ፖሊስ ያው ከም ትሪኦ ዘለኻት ናይ ጸጥታ ሓይሊ ኢና ናብ ዓጺድ ወፍሪና ዘለና ያው እዚ መጀመርያና ገና ክንቅጽል ኢና ማለት እዩ ያው ብፍላይ ዓቕመ ደካማ ዝኾኑ መራሕቲ ስድራ ደቂ ኣንስትዮ ዝኾና ኣብዚ ብፍላይ ፍሉይ ትኹረት ሂብና ናይ ዓጺድ ሕብረተሰብ ባዕሉን ባዕሉ ነቲ ስድራ ሰውእ ትኹረት ሂቡ ክሕግዝ ከም ወረዳ ዝሰሙን እዚ ናይ ስድራ ሰውኣት ምህርቶም ክንጥርንፈሎም ኣለና ዝብል ዘመቻ ኢና ነካይድ ዘለና ካብ ደገ ናብ ዝረኸብናዮ ሓበሬታ ክንካፍለኩም ውድብ ሕብራት ሃገራት ኣውፂዎ ዘሎ እዩ ብደረጃ ዓለም በብዓመቱ ካብ ዝካየዱ ብጣዕሚ ዓበይቲ ዝበሃሉ ዋዕላታት ሓደ እዩ ኮፕ እናተባሃለ ዝፍለጥ ኣብ ትሕቲ ውድብ ሕብራት ሃገራት ኣብ ለውጢ ኩነታት ኣየር ሓለዋ ከባብን ምቕናስ ብኽለትን ኣድሂቡ ዝካየድ ዋዕላ እዩ ዋዕላ እዚ ኮፕ እንትትንተን ኮንፈረንስ ኦፍ ፓርቲስ ዝብል ትርጉም ይወሃቦ ይብል ውድብ ሕብራት ሃገራት እዚ ዓመታዊ ዋዕላ ብ1992 ኣቆጻጽራ ኣውሮፓውያን ዝፈለመ ኮይኑ ለውጢ ኩነታት ኣየር ቀንዲ ስጋት ዓለምና እናኾነ ምምጽኡ ስዒቡ በብዓመቱ ክኽበር ብውድብ ሕብራት ሃገራት ዝተወሰነ ሓደን ክልተን እናበለ ድማ ክሳብ ሕዚ ኮፕ 30 በፂሑሎም ሎማ ዓመት ኣብ ሃገረ ብራዚል ከተማ ቤለም እዩ ዝካየድ ዘሎ ካብ 6 ጀሚሩ ካብ 6 ሕዳር ክሳብ 21 ሕዳር ድማ ክቕጽል ምዃኑ እዩ ዝግለጽ ዘሎ ብዘይካ ኣሜሪካ ድማ ብዙሓት ሃገራት ተመራመርቲ ስነ ከባቢ ተሓለቕቲ ስነ ከባብን ካልኦት ዕድማትን ይሳተፍሉ ኣለው እዚ ዋዕላ እዚ ኣብዚ ዋዕላ ቀጸልቲ ዕድላት ዓለምና ዝቕልሱ ዓበይቲ ድርድራትን ውሳነታትን እዮም ዝውሰኑ ጉባኤ ኮፕ ናይ ምትእንጋድ ዕድል ዝወሃበን ሃገራት ድማ እቲ ጉባኤ ናይ ምምራሕን ናይ ባዕለን ስራሕቲ ናይ ምፍላጥን ካልኦት ዕድላትን ድማ ከም ዘረኸባ እዩ ዝፍለጥ ሕዚ ኮፕ 30 ተሳሲ ዘላ ሃገረ ብራዚል ድማ ኣስታት 200 ሃገራት ዝወከሉ ልዕሊ 50,000 ዝኾኑ ተሳተፍቲ ተተኣናግድ ከም ዘላ እዩ ተፈሊጡ ዘሎ ዓለምና ኣብ ወርሒ ሕዳር ካብ ተሳልጦም ዘላ ብጣዕሚ ዓበይቲ ዝበሃሉ ጉዳያት ብምዃኑ ድማ ቀልቢ ማዕኸናት ዜና ዓለም ሲሒቡሎ ዝተፈላለዩ መልክዓት እቲ ዋዕላ ድማ ኣብ ምጽብጻብ እዮም ዝርከቡ ከም ኣብነት ሮይተርስን ተወሲድና ሮይተርስ ሒዙ ወፂ ዘሎ ጸብጻብ ናይ ዝዕለት ክንርኢ ከለና ናይ ብራዚል ደቀባት ዝበሃሉ ወይ ድማ ኢንዲጂነስ ፒፕል ዝበሃሉ ነባርነቶም ኣብ ኣማዞን ዝኾኑ
ነበርቲ ተቃውሞ ሰልፊ ከም ዘካይዱ ምስ ኣኽበርቲ ጸጥታ ድማ ጎንፂ ከም ዝፈጠሩን እዩ ጸብጺቡ ዘሎ ሮይተርስ በሓይሊ ናፍቲ ዋዕላ ዝካይደሉ ቦታ ብምእታው ድማ ሕቶ ሓቲቶምን ተቃውሞ ኣስሚዖምን ኣለዎ ዝብል ጸብጻብ ሒዙ ወፂሎም ሕቶኦም ድማ ዋዕላ ከባቢ ኣየር ውድብ ሕብራት ሃገራት 2025 ኣቆጻጽራ ኣውሮፓውያን ወይ ድማ ኮፕ 30 ኣብ ሓለዋ ከባብን ምክልኻል ብርሰት ኣግራብን ሩኡይ ስጉምቲ ክወስድ ይግባእ ዝብል ሕቶ ከም ዘልዕሉ እዩ ሮይተርስ ጸብጺቡ ዘሎ ቢቢሲ እውን ኣብዚ ጉዳይ ሂቡ ጸብጻብ ኣዋዲዱሎ ብዝዕለት ነዚ ጉዳይ ኣልዒሉ ጸብጻቡን ተዋድድ ድማ ኢትዮጵያ ኣብ 2027 ንዝካየድ ኮፕ 32 ከተኣናግድ ምሕራያ ዝገልጽ ዜና ሒዙ ወፂሎ አልጀዚራ እውን ኣብዚ ጉዳይ እዚ ሓበሬታታት ሒዙ ወፂሎ ኮፕ 30 ኣብ ጉዳይ እናኸፍአ ዝመጽእ ዘሎ ኩነታት ለውጢ ኣየር ዓለምናን ጽሉኡን ክዝትን መፍትሕታት ከቐምጥን ትጽቢት ከም ዝተገበረሉ እቲ ዋዕላ ዝገልጽ ስፍሕ ዝበለ ጸብጻብ እዩ ሒዙ ወፂኡ ዘሎ ኣሶሺየትድ ፕሬስ እውን ብተመሳሳሊ ጸብጻባት ሒዙ ወፂሎ ካብ ዓበይቲ ሃገራት ዓለምና ሓንቲ ዝኾነት ኣሜሪካ ዘይተሳተፈትሉ ዋዕላ ለውጢ ኩነታት ኣየር ኣብ ብራዚል ይሳለጥ ምህላው ኣርእስቲ ሂቡ ሰፊሕ ጸብጻብ ሒዙ ወፂሎ ናብ ትግራይ ተመሊስና ደገፍ ንሓርበኛታት ዝምልከት ሓበሬታ ክነካፍለኩም ነበርቲ ምምሕዳር ከተማ ኮረምን ንጉድኣት ኩናትን ስድራ ስዋኣትን ዝውዕል ልዕሊ ፍርቂ ሚልዮን ብር ደገፍ ከም ዝገበሩ ተገሊጹሉ ምእንተ ሓለዋትን ድሕንነትን ህዝቢ ትግራይ ክባር ዋጋ ንዝኸፈሉ ጀጋኑ ዝውዕል ተጀሚሩ ዘሎ ደገፍ ቀጻሊ ምዃኑ ድማ ነበርቲ ከተማ እዮም ገሊጾም ዘለዉ ከንቲባ ምምሕዳር ከተማ ኮረም ኣይተ ጊደይ ጸጋይ ብሄራዊ ሓድነት ንሕውየት ትግራይ ብዝብል መርሓ ሓሳብ ኣታዊውን ኣካል ጉድኣትን ስድራ ስዋኣትን ዝውዕል ኣብ ካልኦት ከተማታት ዝተሳለጠ ውድድር ጉያ ብሰንኪ ኮማንድ ፖስት ኣብ ከተማ ኮረም ምክያድ ከም ዘይተኻለ እዮም ኣብሪሆም ዘለዉ ነጋዶን ምምሕዳር እታ ከተማን ልዕሊ 400,000 ብርን 100,000 ብር ድማ ካብ መሸጣ ማልያን ዝእከቡ ብሓፈሻ ድማ ልዕሊ ፍርቂ ሚልዮን ብር ንምውፋይ ቃል ከም ዝተኣተወ ድማ እቶም ከንቲባ ገሊጾም ኣለዉ ይብል ጸብጻብ ጉዳያት ኮሙኒኬሽን ከተማ ኮረም ዝርዝር ናብ ዝሓዝናሉ ተመሳሳሊ ዛዕባ እንትንሰግር ኣብ ከተማ ዓብይ ዓዲ ንስድራ ስዋኣትን ተመለስቲ ተጋደልትን መንበሪ መሬት ንምሃብ ይስራሕ ከም ዘሎ ምምሕዳር ከተማ ኣፍሊጡሎም ምምሕዳር ከተማ ክሳብ ሕዚ ን760 ስድራ ስዋኣት መሬት ምሃቡ ድማ የተገሊጹ ዘሎ ሙልጌታ ገብረ ገርግስ ዝርዝር ሆነግረና እዩ ኣብ ከተማ ዓብይ ዓዲ ክሳብ ሕዚ ንኣስታስ 760 ስድራ ስዋኣት መንበር መሬት ከም ዝተዋሃበን ሕዝውን ተመለስቲ ተጋደልትን ስድራ ስዋኣትን ንምሃብ መረዳታ ምጽፋፍ ከም ዝርከብን ከንቲባ ከተማ ዓብይ ዓዲ ኣይተ ተኽላይ ተስፋ ይገልጹ ካብ ሕዚ ብዚ ፈድናዮ ጽንዓታት ናብ 760 ይኸውን ስድራ ስዋኣት ዓዲልና ኣለና ንሕድሕድዮም ብ140 ካሬ ሜትር ወቀፂልና እቲ ናይ ሰለስቲ ምዕራፍ ተጋደልቲ እቶም ዘይተዓደሉ ጠቕላላ ድማ በኣካሉ ጽንዓት ወዲኡሎ ብክብሪ ዝተመለሰ ተጋዳላይ ብቁፅሪ ይፍለጥ እዩ ሕዚ ሻብ ሕዚ ዘይፍለጥ ዘሎ ግን ኣክቲቭ ተጋዳላይ ኣብ ግንባር ዘሎ በብኸተምኡ ክዕደል ያውቲ መምርሒ ያውቲሎ ካቢኔ ግዚያዊ ምምሕዳር ትግራይ ናቱ ንጹር መረዳእታ ኣብኢድ ናይ ኣተወይ ዝተረፈ ዘሎ ናይ እስካብ ካሊእ ቃልሲ ናይ ወራር ሻዕብያት ንኸዚ ናይ ፅንተት ዘሎ ግን መረዳእታታት ኣብ ምፅፋፍ ኢና ንርከብ እንደኒሱ ኣብዚ ዓመት እዚ ልክዕ ምስቲ ናይ ስድራ ስዋኣት እቲ መሬት መሰረት ጌርና ክንዕድል ኢና መንበር መሬት ዝተዓደሉ ስድራ ስዋኣት ትሑት መነባብሮ ከም ዘለዎም ዝሓበሩ እቶም ከንቲባ ምምሕዳር እታ ከተማ ዓቕሞም ንምዕባይ ይሰርሕ ከም ዘሎ ብምሕባር ዓቕሚ ዘለዎም ተጋሩ ኣብ ምሕጋዝቶም ወገናት እጃሞም ክዋፅኡ ድማ ይፅውዑ ስድራ ስውና እውን ቅርሺ ገንዘብ ዝበሃል የውሊ ዓቕሚ ጉልበት እውን የውሊ እቲ ጠዋሪ ዝነበረ ንሰርሕ ዝኽእል ጉልበት ዘለዎ እዩ መስዋዕት ከፊሉ ድሕሪኡ መሬት ምሳብካዮ እውን ተመሊሱ ንኣነ ምስራሕ ከብድ ዘለ ሽግራት ከም ዘለዎ ባዕሉ ንባዕሉ እቲ ስድራ ስዎ እታ መሬት ክንወሰደና እንኳዕዳ ናይ መዘከርታ ናይ ዝስውረ ኮኩምበር ንጎርኩ ገይረ ክሰርሐ እየ ዝብል ደገፋት እውን ካብ ዝተፈላለየ ብባዕሉ እውን ናተዓላልሾ ኣሎ ደገፍቲ እውን ዘለዎ ኣሎ ጠቕላላ ደጋፊ ዘይብሉ እውን ኣሎ ስለዚ ነዚ ብፍሉይ ባዕሉ ንባዕሉ ዝደጋገፈሉ ብፍላይ ግን ከም ከተማ ናይቶም ስድራ ስዋኣት ዕዳጋ ማእከል ሓደ ተዓዲሎም እዮም
تعداقا مع خدزي توم زلو تولد تزبحالو ناي سوحافتي يخونو تداقاقزنا تعداقا مع خدك جمر أو تعاسي دوم كاو سرقة أتاوي إدما نوعدو منا تتقوم لكخادو جيزيو من محدار تقراي مسارتاو دلية سدرا سوات بخبرز التملسو تقادلتن أب أهادوم زركبو أبالات زتان مملا ممرحي أوتيو نفس رحمتاو زفلتيو أب مكتتال الراديو تجري دمتي وحسمت اللهم كبرات دمتي مدلاو زين حدا ساعة نقد صلايو دقيمنا مسانا خدكونو بخبرينا نعدم لعلي شوعت ميت عمت عدم زغط قدام دبر من كل أبونا مدهاني نجزي أب يونسكو خمس جاب توسخي مصنعت كم زدلي بيرو بهلن توريزم تجري حبيرو لهم اتقدمت انتون نتوزر رجاجتو مصحفت برانا مساقل هيابات هاتسي سيف أراد نقص نجست هاتسي وهن سرابعين كالوت كرستاتن كم زلوا ممهر كنيت قدام أبا جبر مكايل جبر واحد يوم جليس زلوا أبت قدام لعلي حدا مليون تنتاوي نتوات كم زلوا زجلتو أبا جبر مكايل بزد ما أبنت حملوا إلى معتبه لهم كم زتصوعوا تزاريبهم علوم حبرات السب كابت قدام بإيكو سيستم بإيكو توريزم تربحين مقبار مس مدارك تاكلات كم زسرح زجلتو دماك إلى لمع التوريزم وردات حتى ما يجوا عيته تفر تخلو يوم أبيرو بهلن توريزم انتقراي كي إلى لمعات مسحبات توريزم هايتا قويتو جبر مكايل دما هتقدام كاب مسحب وش تعدي حالفو أب يونسكو خمس جاب توسختي متنعتات كم زدليون تخرجت وهيبو وكم زسرحن حبيروم يبلز أبتاب مسارحتنا إفريم ردهي تجراي بدمكات كابت تخبرهم أبي ورح حدار بدمكات كابت تخبرهم بعلات تحدي وبعل حدار تون نزز ملكات دما قال حبريتات كنكاف لكم أب أفريقيا تنتاوي كاب زخنا كتماتات حنتي يا كتما أخصم أب مبرع عي كفل زبان دما أباي ما أخل نقدي خونا تقلقل من براي زقلت أب زقزيزي بزنبرو نقستات أخصم سلطانة الزبان أب من بارو زنصبارقم كاب أخاوح تقريص زي تسرحو كونا جنا بخوعت زي ترخبو تنتاوي عن حادقتاتن سقاتاتن حادقو مسكرات دما لعلنا أتزمنن أتا ختمان يرئيو يبلت الصحف كاب استفلاليو كبابتات دما هتا أبتساب استفلالي كبابتات تختما دما تقبيرهم كم زركبو سب مويا سنخوعتي يقلصون بعلاتن قطباوي من نقوحهم من بزملكات دما كتمخصم بسرحة ورقي قرصن سرحة إيدة طبابن بصفحات التفلت اللوم نجارات يوم زم طبابات زمناوي قد تلابيسهم تسرحوا بهلاوي ألباسات علبان في الفلقتو تابزح نبرت تختما كم زخون دما يزقلت BBC حدا وان قال محتت كايدلو قرماي كحساي استبعالو قدما هذا كتما خصوم بهلاو كداونتي بمسرح حزم محادر منسي كم زخون ايقاليتو نيرو زبناون بهلاون قد يزوننو ابستفل عليو كل عدما نزركبو كفالات محبر سب دما تعاليمهم قرص زحزو ألباساتنا علبان كم زقرب BBC قالي نيرو بتوان بورسي كم زرخبو تمويا بورسي زرخبو خمس خونه ونقليتو نيرو ملو سدرانا هب السرح توافيرنا اينا نركب ولا دي يزورسن كلت تقيم دماي اب مسرح زركب كبل اب تشعوان BBC قاليتو نيرو صقاتات باغوابو نمللاي دما بعل حدار صون هيمانوتاو تحستو حاليون اب قطبا وربحك السغاغر اب تخباب زلو محبرسب ناب ገንዘብ ቀይሩ ዝርብحሉ ክኸውን ከም ዝግባእ ሰብ ሞያ ቱሪዝም በተደጋጋሚ ዝገልጹ ወይም ኣብ ዘሎ ክፍተት ድማ ክምላእ ይግባእ ከም ዝበሃል በተደጋጋሚ ዝሕበር ጉዳይ እዩ ህዝቢ ዝውንኖ ማሕበረሰባዊ ቱሪዝም ክፍጠር ዘለዎ ጸጋታት መስሕብ በጻሕቲ ዓዲ በአግባቡ ክውደቡ ምግባር እዮ ዝምልከቶ አካል ምሁራትን ተመራመርትን ክኸውን ከም ዘለዎ ድማ ይዝግለጽ ልዕሊ 3000 ዕድመ ዘለዋ ከተማ ኣክሱም ክንድቲ ዘቁፀረቶ ዕድመ ክህልዋ ትጽቢት ዝግበር ምዕባለ ከም ዘይራኣየት ድማ ብዙሓት ይገልጹ ጸጋታት ቱሪዝም ምትኸባቢ ጸንቀካ ካብ ዘይምጥቃም ዝብገስ ድማ ድኽመታት ከም ዝረኣይ ይዝግለጽ أبزي مداي دما كلت تستفلالو عبيت بعالات كم زكايدو حدوان BBC تقيسو نيرو بفلاي دما مس محصاب اجرن بعل كسمي حدار صونن زملكتيو بزلعل دمقات زخبر هيمانوتاو بعل حدار صون ببعمتو بركت زبلو امنتي ابت بعل مستاف زمصلو يو ابز دما اغاش بخبرت قبلكا خبيركا مسناي فلوطيو اب كبابي اخصوم يزبل كله زركابو واواصيو اغاش تختما مغبي يقرب محصاب اجري دما كالي هيمانوتاو مسارات زلو كريستياناوي بحلي اخصوماويان يو يزبلو ابز ابي هيمانوتاوي بعل تخت
ከተማ ድማ ካልእ መንገዲ መቀበልን መሰነይን አጋይሽ ተገይሩ ይዝውሰድ ንከተማታት ሽረን ዓድዋን ዘውጹ ክልተ መንገድታት አቢሎም ናብታ ከተማ ዝመጹ አጋይሽ ድማ እግሮም ሓጺብካ ካአቱ እዩ ዝግበር ይብል እዚ ዝግበረሉ ምክንያት ድማ ናብታ ቅድስት ዝኾነት ስፍራ ዝመጹ አጋይሽ ንምኽባርን ዕረፍቲ ክወስዱን ዝዓለመ ከም ዝኾነ ይዝግለጽ መዕረፊ ዝኾኑ በርከት ዝበሉ ዳሳት ድማ ተሰሪሖም ይረአዩ ፍቲ በዓል ይብል ንበዓል ወይ ድማ ኮስሚ ጽዮን ማርያም አመልኪቱ ድማ ቅድሚ ልደተ ክርስቶስ 900 ዓመተ ዓለም ንጉስ ምኒልክ ቀዳማይ ካብ እስራኤል ናብ አክሱም እንትብለስ ታቦተ ጽዮን ወይ ድማ ጽላተ ሙሴ ሒዙ ዝመጽ ኮይኑ 21 ሕዳር ድማ ናብታ ከተማ አትዩ ይብል ኣብዚ ግዜ እዚ ድማ ህዝቢ ከተማ አክሱም ነቲ ንጉስን ነቲ ሒዝዎ ዝመጽ ታቦትን ብዕልልታን ተሐዋስን ከም ዝተቀበሎ መዛግብቲ ታሪኽ ይሕብሩ ይብል ስለዚ ድማ በብዓመቱ ብዝተፈላለየ ሃይማኖታዊ ዝኽረታት ታሪኻዊ ድባብ ዝለዓለ ኮይኑ ከም ዝኽበር ሕዳር ጽዮን ይጠቂሱ ዘሎ ዝርዝር ናብ ዝሓዝናሉ ቅድመ ምድላው በዓል ሕዳር ጽዮን ዝምልከት ሓበሬታን ትንከይድ ድማ ኣብ ክብረ በዓል ሕዳር ጽዮን አክሱም ልዕሊ 1 ሚልዮን ህዝቢ ክመጽእ ትጽቢት ከም ዝግበር ኣሰናዳኢት ኮሚቴ እቲ በዓል ገሊጹሎ ብምኽንያት መቀረራብ እቲ በዓል እውን ኣብ ከተማ አክሱም ንቕሓ ቁጠባ ፈጢሩ ከም ዘሎ ትዕዝብቲ ጋዜጠኛታት ኤጀንሲ መራኸቢ ሓፋሽ ትግራይ የረድእ ኣብቲ ከተማ ዘሎ ሓፈሻዊ ቅድመ ምድላው ድማ መሳርሕትና ኣስቴር ገብረስሉስ ዝስዕብ ጸብጻብ ሊኻትልናላ ንሱ ተኸታተልና ንመለስ أستير خميتو علي እግዚአብሔር ይመስገን ከመይቱ ዕለ ኪሮስ حزي ኤጀንሲ መራኸቢ ሓፋሽ ትግራይ ጋዜጠኛታት ኣብ ከተማ አክሱምን ኣብ ካልኦት ከተማታትን ዘዋ ማእኸላይ ኾመ ተረከቡሞ ዘለክ ትዕዝብቲ ብፍላይ ምስ ቅነ ምድላው በዓል ሕዳር ጽዮን ዘሎ ባለታት ዘሎ ቀድመ ምድላዋታ ይመስል እስኪ ንሰማዓት ያላሊልና ግረም ኪሮስ ከም ተቀደም ኢልካ ዝገለጽካዮ ከጉጅለ ልኡኽ ቴሌቪዥንን ራድዮን ትግራይ ናብ ማእኸላይ ዘዋ ከተማ አክሱምን ከባቢኡን ተጓዒዙ ዘሎ ከም ኩላትና ንፈልጦ ድማ ኣብ ከተማ አክሱም ወርሒ ሕዳር ዝኽበር ዓቢ ሃይማኖታዊ በዓል ኣሎ በዓል ሕዳር ጽዮን ማለት እዩ በዓል ለ 1 ሚልዮን አጋይሽ ንኽመጹ ትጽቢት ተገይሩሉ ከም ዘሎ እዩ ካብ መራሕቲ ሃይማኖት ኢሉውን ካብ ከንቲባ ዝረኸብናዮ ሓበሬታ እዩ ሃይማኖታዊ በዓል ብሰላም ክሓልፍ ኣካላት ጸጥታ ኢሉውን ምስ ሕብረተሰብ ተዋዲዶም ካብ ጀሚሩ ተዋደደ ስራሕ ናሰርሑ ከም ዘሎ እዩ ብኣካል ተዓዚብና ዘለና ንኣብነት ኪሮስ ኣብ መንገዲ ኣብ ከተማ አክሱም ንዝንቀሳቐሳ መኻይን ፈተሻ ተጀሚሩ ኣሎ ኢሉውን ሓደ ፀጉረ ለወጥ ተባሂሉ ንጥርጥርዎ ኣካል እውን መታወቂያ ክሓቱ ተዓዚቡ ኣለኹ ካብ ዝተፈላለዩ ውሽጢ ዓድን ወፃእን ዝመጹ ኣጋይሽ በረከት ተኻፊሎም ምኻደ ጥራሕ ዘይኮነስ ኣብ ከተማ አክሱም ዘለው ሓድግታት ቅርስታት ታሪኻት ብዝግባእ ፈሊጦም ንኽኸዱ ምስ መጎብነይቲ ኮነ ነባርቲ ከተማ እውን ምክክርና ተኻየደ ከም ዘሎ እዩ ካብ ሓላፊ ቤት ጽሕፈት ባህልን ቱሪዝምን ዝረኸብናዮ ሓበሬታ ብፍላይ ኣብዚ ድማ ሆቴላት ካፌ ሬስቶራንት ዘለዎም ኣካላት በዓል ሕዳር ጽዮን ንምኽባር ንዝመጹ ኣጋይሽ ካብ ዝተጋነነ ዋጋ ተቆጢቦም ኣጋይሽ ብዝግባእ ከስተናግዱ ካብ ወነንቲ ሆቴላት ሕብረተሰብ ኣመራርሓ ዝተውጣጡ ኮሚቴ ተጣይሹ ከም ዘለውን በኣካል ርኢናን ንምፍላጥ ተኻኢሉ እዩ ኣብዚ ኣብ ከተማ አክሱም ካብ ዝርከቡ ዓበይቲ ሆቴላት ኢሉውን ካፌ ዘለዎም ወገናት ኣዘራሪና ኢና እቲ ኣጋይሽ ንምቕባል ተወሰኽቲ ሰራሕተኛታት ኣብ ምቁፃር ይኹን ኢሉውን ቀረብ ኣብ ምድላው ከም ዝርከቡ እዮም ገሊፆሙልና ተኻሊእ ኪሮስ ታዩ እቲ ፅሬት ናይታ ከተማ አክሱም እውን ንምዕዛብ ሞኪርና ነርና ብማሕበረሰብ ተወደቡ ወገናት መዓልቲ ንግሆ ተላዒሎም ከፅርዩ እቲ ከተማ እውን ጽቡቕ ዝኾነ ናይ ፅሬት ጽፉፍ ዝኾነ ፅሬት ብኣካል ተዓዚብና ኣለና ያው እቲ ዓብዪ በዓል ሕዳር ጽዮን ቅድም ኢልካ ዝገለጽዎ ልዕሊ 1 ሚልዮን ኣጋይሽ ክመጹ እዩ ትጽቢት ተገይሩሉ ዘሎ እዚ ድማ ኣብታ ከተማ ንዘሎ ናይ ቁጠባዊ ምንቅስቃስ ሓት ከብሎ ከም ዝኽእል ናይ ኩላትና ትጽቢት እዩ ካብቶም ነጋዶ ኢሉውን ሕብረተሰብ ታይስተዋጽኦ ናገበረ እዩ በኣካል ንምዕዛብ ሞኪርና ነርና ብፍላይ አክሱም ክንብል ከልና ርእስና ዝመጸልና ታዩ ካብ ዓለባ ዓዲ ኢሉውን ቅርጻ ቅርጺ ጥበብ ኢልና ንጽውዖ ስፈታት ዞም መስቀል ሓደ ኒኡ ናይ ጥበባት ብእምኒ ዝተቐረጹ ናይ ሓወልቲ ምስሊ ዝሓዙ ወይ ናይ ንግስተ ሳባ ዝተፈላለዩ ታሪክ ትግራይ ከንጸባርቑ ዝኽእሉ ቅርስታት እሶም ዝሸጡ ኣካላት እውን ኣነ በኣካል ተዓዚበ ከዘራርብ ሞኪረ ነይረ ነቲ ከተማ ድምቀት ብዝፈጥር መንገዲ እዮም ብደንብ ዘርጊሖም በቃ ድምቀት ናይቲ ከተማ ገይሮም ዝርከቡ ኣስቴር ኣብ ከተማ አክሱም ዘሎ ምንቅስቃስ በዓል ሕዳር ጽዮን እንታይ ይመስል ብዝብል ሕፅር ኣቢልኪ ንሰማዕቲ ስለዘከፈልክለይ ከመስግን ዘለው ቀጸልቲ ምዕባለታት ድማ ኣብ ቀጻሊ ዘለው ግዜያት ኣቲኺ ከም እትውና ተስፋ ብምግባር ሰናይ ስራሕ ክኾነልክ ተመንየ ይቀኒልኝ
بانكي نقدي إثيوبيا شرف وصا زعلت عبد حرقت أسفيرولو نقال يمكن نكافلكم حدا US دولار بحدا 250 نتب حموش تجازيو بحدا 253 نتبي حموش كشيء كم زو على تغيسلو باوند ستارلينغ دما بحدا 294 نتبي بارو جازيو بحدا 297 نتبي شمون كشيء كم زو على أمل كتلو يورو بحدا 274 نتبي خلت جازيو بحدا 277 نتبي شوعت كشيء كم زو على قاليتلو بانك نقدي إثيوبيا كالي توصح حبريتان تدليهم دما كبرات هذا نمر بحبريتا بانك نقدي إثيوبيا تخم توسخ حبريتا خطرخ وخم تدخلوا كنحبركم نفتهم حدا تقوم دما نباخم كنبل بيت صحفة زفر منقسطاوي أقلقلوت كتما عدقرات أو تيوو زليو أبلعل مسارتاو شغطات يلون مقعازيا مخنياتاو زيكون واقع أبلعل زوسخونا قادو تختما سقمتي كوسد مخاني إفليتو زلوم كمزي عينت تقبار زفتسمو حدا نقادو انتقاتمو دما حبرة السب نابك تتلن كتسترن تكالات نقدي كتما عدقرات بزوم سسعبو كترتات سلكي تقوما يهبنا إيلولو توم كترتات سلكي بادو تشعتا حسر تربعتا حسر سلستا 41 شمونتن ويدما بادو تشعتا 14 73 10 65 يوم كفتي سرح مدب كنتقمكم كفتي سرح مدب اوصي زلو كاليب اكاديميو ممهران يدلي زلو ناي انجليزيان استيتيكس انو يدما سبورتن ممهران دليلو درجه تمرتي لمد سراح يلون كالوت وسختي حبريتاتاتونا ملكتو واسفيرلو كالوت مرداتاتا تاكاتيتو سلو تي درجان كلتن زلكم تودادر تخت ودادركم تخلون تقمكم نفتو مزغبا كاب كساب حدار حموشته كقصليو فتنازوها بلو غزي دما علت شمونتايو سلاز دما باكل نبت بوتا بمخات توسخ حبريتا ترخبو تخليكم ابزعلت اكسوم اكاديميون حدا ملكتا سرح اوصيو الله نسون ممهران يدلي زلو ناي بيولوجي كيمستري سيفيكس هيسترن ممهران دليلو اب تي بوتا باكل ترخبكم دما تملكتا سرح ريخم تي روحتاتن لمد سرح نتمالو تهاليهم تعدل كتقملو كن تقمكم نفتو ايو استبها مربب حبريتا هب عالمنا نزركبا ختماتات درجه بمهاب هيوت ابي زياده متشوتن وحستن ايا بزبل مرداتات يسفريو ناي كلتا شحن 25 دما بتعمي صورياتن وحساتن نمنبار زمتشوان زبلن هاجرات صريح لوتن هاجرات كوبنهاجن كتما كوبنهاجن دنمارك فيينا ناي أوستريا زوريك ناي سويسرلاند ميلبورن أستراليا جنيفا ناي سويسرلاند سيدني اوسكام اوكلاند إلون كالوت بركت زبل حساب 10 هاجرات صريح لو زن هاجرات زياتن درجة دحننتنن يلون بفلاي دما مس صريت تاساسيرو بتعمي صورياتن نصوح اير تتنفسلن سلازخونا نمنبار كونه ن سدرا مسريت كقلع تعبيلن ازين متشوات زبهلا ختماتات علمنا اين كبل لاسفير ولا بكلتشان 25 جن حدا عبلو ترايلو يبل دحر 3 عامتات نفل معوان فينا كب درجة 5 وردت يتقيسو زلم كوبنهاجن ناب مرغغع تمرتن تحت قصن بزراعه طفولينت دما ناب قدماي درجة تسقيلا كم زلايتو حبريتا ملكيتو زلو يخون امبر اتزعبيه ابا كل تشحن 25 سرعي اللوطي درجة هاجرات بزعبا موسخ وي منقلقال نطبي طرح اينبرن يزبل بزعبا دحننتن صريتن ون ابا قمت اتيلو يبل مس دحننت تاساسيرو ابا ملا عالم جيوبوليتيكاوي وطري ناوسخ يخيد سلازلو زبل مخنيات تقميطلو مس صريتن حلوا كبابن زملكت دما ناوسخ يخيد مس زلو لوط خنታት اير منيا هاجر ايا اب كتماتاتا صعو زخونه سرحتي سريحه اب حلوا كبابي تنطف زلا زبل كلتيوم زيوم اب قمت كمزاتو يطقيسو زلو ناب تግራይ ተመሊስና ዝርዝር ዝሓዝናሉ ጉዳይ ኢና خنكافلكم اب ከተማ መቐለ በሰንክ ዝረአ ዘሎ ጉድለት ጽሬት ሕብረተሰብ ቅድም ኢሎም ጠፊኦም ንዝነበሩ ሕማማቱን ከይተረፈት ይቃላዕ ምህላዊ ተገሊጡ ዘሎ እዚ ዝተገለጸ ኣመራርሓ ክፍላተ ከተማን ሰሙያን ነበርትን ዝተሳተፍሉ اب ጽሬት ከተማም ሓምለዋይ ልምዓትን ምኽባር ደንብን ዘተኮረ ዘተ اب ዝተሳለጠሉ መድረኽ እዩ ራሄል አረጋዊ ኣብ ህልው ኩነታት ጽሬት ከተማ መቐለ ሓምለዋይ ልምዓትን ምኽባር ደንብን ዝምልከት ዝተፈላለዩ ኣካላት ዝተሳተፍሉ ዘተ ተሳሊጡ ከተማ መቐለ ቅድመ ኩናት ዝሐሸ ጽሬት ከም ዝነበራ ዘዘኻኸሩ ነበርቲ ከተማ መቐለ ሕዚ ግና በብ ከባቢኡ ዝድርበዩ ጉሓፍን በብ መንገዱ ዝፈሱ ረሳሕ ማይን ምርኣይ ልሙድ ይኾን ምህላው ይገልጹ ጽሬትን ጽባቐን ከተማ መቐለ ኣብ ለሓለፈ ቅድመቲ ኩነታት ተመድየን ራመኻይን እውን
እኹል እየን ነይረን እቲ ሕብረተሰብ እውን ኣሚኑ ኣለዉ ፅቡቃ ስራሕትታት ዝሰርሑ መፅኦም እዮም ድሕሪ ኩነታት ግን ከከም ኩነታት እዩ ከተማ መቐለ ክትኾነ ዝግባእ ኣብ ምዃን ዓበይቲ ፀገማት እዮም ግድየለሽነት እዩ እተን ተወዲበን ማሕበራት እውን ኣብ ሰሙን 2,000 ትመፀኩም እያ ይልባል ከም ሕብረተሰብ ኣብ ሰሙን 1,000 ትመፅእ ጭረት ተኣኪቡ ይቕኒ ይዕሱ ሕንሽኽ መኪና ትሰቕለ ተለኻ ናባዕሉ ጨና ናባዕሉ ፀገማት እኒአዎ ካብኡ ገለገሊኡ ሰብ ድማ ኣውፅኡ ይድውር እዮም ወደ ፅርጊኡ ኣነስ ተፀርየስ ባዕለይ የጥቀምሉ ኩሉ ቅድሚ ኩሉ ተረሲሐ ድማ ባዕለይ ተበኪለስ ንሕብረተሰብ የልብክሉ ኩሉ ለተሓሳስባ ሕዝ ላቐረየ ይኸድ ኣሎ እቲ ማይ ዝፈስስ ዘሎ ጥዕዮ ከለ ሕማቕ ማይ ረሳሕ ማይ እዩ ዓሶ ጠፊኡ ነይሩ ጠቕላላ ነይሩ እንዲ ዓሳው እንዲ ዓይደር ግን ጠፊኡ ነይሩ ሕዚ መፂ ኣሎ ንምንታይ የምፅዎ በቲ ሕማቕ ጣንጡ ግዛዕ ፈሳሲ በዚታት ኩሉ ተኣኻኺቡ ናብ ሕማም ተመሊስና ኣለና ማለት እዩ ሓላፊ ቤት መዘጋጃ ከተማ መቐለ ኣይተወረስ ገብረ ጻድቃን ፅሬት ከባቢ ብግቡእ ንምሕላው ዝሕግዝ በብኣብያተ ዕዮን በብብሎኩን ተኸታታሊ ወፍሪ ፅሬት ከም ዝካየድ ብምሕባር ሕብረተሰብ ብተደጋጋሚ ዘልዕሎ ዘሎ ፀገም ረሳሕ ፈሳስን ደረቕ ጎሓፍን ንምፍታሕ ብቐጻሊ ምስ ዝምልከቶም ኣካላት ብምቅርራብ ከም ዝስርሐሉ ገሊፆም ረሳሕ ፈሳስ ዝምልከት ሓደ ዓብዪ ሽግር ናይቲ ከተማ እዩ برجت بودا دبا درجة زي مسمى جابت يكون قطع زي زمرح ما يقل قالت كتما مولي من كلتنا مدارك سلوز كنا بحبار نتي زنه شجر نفتح صارتاتنا تجبري من قصوت كلات زي من قصوت كلات زين كل جزء عربي خطر يلا تقدم سنبتن تمهارو من صراحتيات أتويس عرفت سلوزوتو كل جزء عربي سكجول كوينو زي مقرات نجنزا لو تمتي وتصل اللوي كاليتي بلوكم أخذ زجبرات نحبرت سرنا يوفر طريقة ملكتها بأول كل جزء قدام بلوكم أخذ غيره مو كنت صارون متشوتيا يعني بلوك سريع يعني بلوك يسريتين أو زلنا يكتنا مرار حنقو قاص طابها قاص سلا الحجز زي أخذ قدام جميرة يتوفر تأوجاز له تتزحيل النورت لمتن خريطة مدرهم تغير زله كنتيوا كتما مقالة دكتور ردا برهب وغنم كاب تግራይ ጠፊኦም ዝነበሩ ሕማማት ሕዚ ብሰንኪ ጉድለት ፅሬት ኣብ ሕብረተሰብ ይራኣዩ ከም ዘለው ብምግላጽ ኣብዚ ኩሉ ብትኹረት ክሰርሕ ኣተሓሳሲቦም በቶም ዝተፈላለዩ ከተማ ዝጓሓፉ ጓሓፋት ዝመፁ ጠንቂ ፅዕና ቁፅሮም ብርክት ዝበሉ ርኢናዮም ሰሚዕናዮም ዘይፈልጥ ካብዚ ክልል ኣጥፊእናዮም ዝነበሩ ሕማማት ተመሊሶም መፅኦም ኣለዉ ከዚ ዋና ምንጪ ዋላ ካልኦት እንተሃለው ኣብ ንምጎቦም ተኽልታት ኣብ ንምጎቦም ከባቢታት እቲ ናይ ጓሓፍ ብብቱን መልክዑ ብቆድሙ ስለዚ ዝፈስስን ስለዝጓሓፍን كذي زفلفل ترى زفلت بزحات ما تلو زيو كنقنس كموت كنحل تقنا حاجة نايس عليه صراحتنا باك توسكير وان قدم حزي أو تجري يسحنا يزنانا نوصح نفس نقول لنا الحزب لنا ما عنا تجارب تلنا مقالين تنزل سمسات زلي اتزاتا ملاع ሕብረተሰብ ብምንቅቃሕ ኣብ ፅሬትን ፅባቐን ዝሕሸፍ ፈጻጽማ ክህሉ ተሓሳብ ዝገበረን ኣመራርሓ ክፍላተ ከተማ ጣብያን ቀጠናን መራሕቲ ሃይማኖት ኣመራርሓን ሰሙያን ኣብያተ ዕዮን ነበርትን ዝተሳተፉሉ ዘተ እዩ مدلاو زينا حدا ساعات كاب راديو تقرأي تكتاتلو لهم سنة سلزل لهم عزينا نمسجن كورات هاد مزتي نبزغط الحبريتان تنسجر زعلت مالتون حدار سلسته ويدما حدار عسر تغلطها مقوطات أوروبايان علم لها معلتي نيمونيا ويدما ندرس أنبانا تبهالوني في اللات إيو سامبا متشوني بهاليو علم لها معلتي كم زخوانا إيو تقاليتو زلو عب عامت بوحدو كل تنت بحموشت مليون زأخلو سبات دما بزحما بزي كم زموتو تقاليتو لهم عب علم بفلايتي نتحتي حموشت عامت زخوانا قالعو زتقع عب كلمي تسرع حمام كم زخوانا إيو تقاليتو زلو زا معلت دما عب زوريا زحمام جنزاب النقحة النمعباي زعلمت يا إيلو اللو مرباب حبريتا دايس أوف زير بكلا أير كاندت أنكين حمام نيمونيا سلا زخوانا دما عب زوريا زقوداي قدنا كنا بركت مالتون صوري كبابي أم مفتار كنسرح يقبقنا زبل حسابا قميت اللو قال حقتات نيمونيا إيلو دما نيمونيا استفال على يتنكتات اللو ويلو عب سامباز فترو رخصتات بوحدو سلاسة زأخلو استفال على مخنياتات اللو بكلا أير دما عب قدميت يسرح كالوت باكتريان فانجسن دما يسعبو يبل نيمونيا انت زي تحكيمو قتاليو بفلاي دما عب هتصانات كخمون كالو سلز دما بهصوص حكم يقبع يبل صريت أير نسامبا سلازلوا بفلاي عب كبابي قلعو زلو خنكون كلناش قرا زي متكخ جزاك يعفن بحوي ويدما خالص نجارات مكل خالي يدلي إيلو
زرزرنا بزحزنا لقداي تنسجر كما تجارو بحال متحقق زايدنا حجز كاب قدام كي تصبخا مدققاف كم زقبا مرحتي هايوانوتن استفلا لي كفالات حبرة سبن قليتهم علو افريم قبر خيدان صوبو مخانو طرح قديتا تحجزهم لمانم صوبو مخانو طرح تحزنوا لس قديتا خايو صوبو مخانو طرح እግዚአብሔር لفطره فطره ስለሆነ تحجزوني هكا مخنياتنا እግዚአብሔር فطر يوي وهم تجار مخنا لشعون لا تحجزنا مزينانا عزون كفتا لتنا ما هي مستو صراحتني انا خوينا تو حزبنا تفناقيد لله أبجكاي ما يترقري كل خرام حزبنا كفت دموزنا نشتي واتنا خنحجز فقادنيا ثاتينا إليه سكا حزي أو برقص بوي لخوص داي خير تزلوا ساعة تزي خوينس كحجز زيد اللي تقراوي اللي لي وصل انت بزح خاطرية الله مالتي جزاي دقي تدايرهم تحديرهم دق خالي بعلم الفلت زولا يكون ولدنا خافت قدم حراس لحم زلاته صبا لحم زي كذا الزور نازر زبصح تزلوس نتزي ولا مالك نقول لي خاطب باصحلو سغاونكم تمساسالي حبشت بذكر جزا حبشت زي غاغر خوني خليل ولا عم ندفع سغا كنت الله وزات مالت حنباشات خويناونكم انجرات خويناونكم ስለዝኾነ ጽቡቕና የምትحጋዝ ባህል ስለዘሎ حزبون ስቕጽል ይዝብል ግምተለን ተስፋይ ወንስ እዩ ቦውን የዝተማመን ማለት እዩ ስሩ መሰረቱ ኢንሻአላ የምትحጋዝ እዩ እስካብ ሕዚ ዝተወሰነ ሰርቫይቭ ዝገብርሎ حاجزنا كانال تحطلو ياو فلط يو قالتولنا ما مغنيات كل غزي بميديا ينغر له من صقم نيو ياو عودنا له من لاوزي مخادي لينا عودنا له صقم تحاجزنا بحد خوين خالد حما غزي موصع مالتي حزنندو خبيت حدغا قطيمنا غليو صومن حدره غليو قراس انجرا بليو زحدر له هناتا تفطيرو ولفت قدم لي زناره غزيو تزلو نزيول مهاب لمدو ባህሉ እዩ ሒዝዎ ዝመፀ ነገር እዩ ሓድሽ ነገር ኣይኮነን ጽቡቕ ናይ ምትሕጋዝ ባህል ስለዘሎ ሕዝቡን ስቕጽል እዩ ዝብል ግምተለን ተስፋይ ወንስ እዩ ناب غوربيت هاجر السودان زوسد BBC حزو وصي زل حبريتا كنكافلكم اب كوينات حد السودان زساتفو زلو حيلتات وصاي زملكت يو اقريبو زلو كوينات حد السودان غنا موداتو زي فلت كوين يزغصل زلو يزبل ازي كاب زجمر لعل كلت عامتن منفقنا اطيرو زلو كوينات بتوم نخلتيوم وغنات بوليتيكاون وتهدراون دغف زهبونا يقدام حيلتات كنا واحكم استجدد يصبطيبو زلو تكالات تطابقت سباو مسلات بسنك زخينات لعلي 150 شح سبات كموتون كلو لعل 12 مليون ما كم زتمزابلو يم تحبرو ولا كوام عقب قرب اطوار انت تجبره جن سراويت سودانن سراويت وهبهت صدقفوي دما RSFن بركت زبله قرب اطوار مقبال قصيلوم አለው ይብል ነሰራዊት ሱዳን ዝሕግዙ ዘለው ሓይልታት ኢሉ ድማ ሰራዊት ሱዳን ካብ ብርክት ዝበለ ሃገራት ደገፍ ከም ዝረኸቡ ይዝመን ይብል ግብጺ ቱርኪ ኢራን ሩሲያ ኤርትራን ዝኣመሰለ ሃገራት ድማ ቀጥታዊ ወታደራዊ ሓገዝ ከም ዝህባ ይህባ ተባሂለን ካብ ዝኽሰሳ ሃገራት ምዃነን BBC ጠቂሱሎም ንሓይልታት ወሃበት ጽደገፍ ወይ ድማ RSF ዝድግፋ ተባሂለን ካብ ዝኽሰሳ ሃገራት ድማ ሕብራት ኢማራት ዓረብ ኣብ ሙሉእ ትኩናት ንRSF ኣጽዋርናውትን ናውቲ ሕክምናን ዓይነታት ደገፍን ከም ትህብ እናተኸሰሰት ከም ዝጸንሐት እዩ ጠቂሱ ዘሎ BBC مدلاو حد ساعة زون نقصلي كبرات أدمسي نب تصبات سبورتينا كنسجر نسو تخطاتلنا نملس كبرات هبلي كما يمسكم أدمسنا سفر لتوصل سبورت حترهم زوروح قبل ذي هتدلم أبي أولمبيك سجنات إثيوبيا سساتف 4 تسعوتين يتحتي 10 شوعة عامات حجراوي تجانت تمريسن يا ريت قبل زجفل
ትግራይ ብኩዕሶ እግሪ ደቂ ኣንስትዮ ኣብ ኦሎምፒክ ሰገናት ኢትዮጵያ ምስ ዓበይቲ ክልላትን ዝሓሸ ምንቅስቃስ ስፖርት ምስ ዘለወንን ተረሓኒሓ ጽቡቕ ውጽኢት ዘመዝገበትሉ እዩ። ትግራይ ኣብ ውድድር ራብዓይ ኮይና ክትዛዝም ከላ 4 ተጻወት ድማ ንሃገራዊት ጋንታ ኢትዮጵያ ብትሕቲ 17 ዓመት ኣምሪጻ እያ። ንትግራይ ወኪለን ኣብ ኦሎምፒክ ሰገናት ኢትዮጵያ ዝተሳተፋ መሰረት ገብረ መድህንን ሆሳና ይሕደጎን ብዝግባእ ከይተሰርሐሉ ከሎ ፍረ ዘርእየና ዘሎ እዚ ዓውዲ ግቡእ ትኹረት ተዝረክብ ዝበለጸ ምኾነ ይብላ። በዚ ኩናት በዚ ሕማቕ ነገር አብዛኛው ደቂ ኣንስትዮ የለዋን ቀደም ነርበ ሕዚ ጠፍየንን የለዋን እና ኣብ መሓዝካ ብጣዕሚ ዓብይ ግዳ ኣይዋፅኡን ኣብ ደቂ ኣንስትዮ ክንሕስብ ዝሓዘውን መቐለ 70 እንደርታ ብቻ እያ ሽረኒ ወልዋላ ዩኒቨርሲቲ ዓዲግራት ምንም ክሕዛ ይኽእል እናስ ተዝሕዙ ዝብል ሓሳብ እዩ ዘለና ኣነ ደቂ ኣንስትዮ ኩዕሾ እግሪ ኣብ ትግራይ ያው ዝተሓተ እዩ ዘሎ ማለት ፕሪሚየር ሊግ ነራውን ኣውርደሞን እዮም እጂ እሰነውን ናይን ተተከት ኣለና ናይ ዝብላነ ምክንያቱስ ኣብ ትግራይ ቢያንስስ ናጓላት ውድድርስ ተትህሉ በከፍተኛ ሊግ ንክሕዙስ ብጣዕሚ ማለት ጠመታት ትጎርና ኣጓላት ኣብ ኦሎምፒክ ሰገናት ኢትዮጵያ ኣሰልጣኒ ኩዕሶ እግሪ ደቂ ኣንስትዮ ዝነበረ በርሀ ጥዑማይ ወለዲ ድሌት ውላዶም ኣብ ምርዳእ ክሕግዙን ከም ትግራይ ድማ ኣብ ህፃውንቲ ደቂ ኣንስትዮ ጀሚሩ ክንሰርሕ ኣለና ኢሉም ወለዲ መጀመርያ እዚ ኣዌርነስ ክኢሎም ክእል ኣለዎ ታለንት ናይ ደቆም ክርድኡ ክእል ኣለዎም ካብኡ ከዓ ናፍቲ ፌደሬሽን መፂኻ ከዓ በቃ ዋላ ናይ ስፖርት ኮሚሽን ናይ ትግራይና ካብ መጀመርያ ጀሚሩ ካብ አንደር 13 ጀሚሩ ካብ ላይ ካምቶም ናይ ወዳት ካብ አንደር 15 ገለላለ ለኸለለ በብደረጃው ሕድሕድ ኣካዳሚታት ክሕዛ ከበራትዑ ክእል ኣለዎም ደቂ ኣንስትዮ ኣይኹን ልለን ኣካል ተግንየ ግን ካብኡን ላዕሊ ምስራሕና ምኻድና ነርናና ማዕረ ምስ ደቂ ተባዕትዮ ተለሰርሑ ለሐሸክ መጽ ኢለ ይልሓስብ ኣብ ደቂ ተባዕትዮ ጥራሕ ትኹረት ዝገበራ ጋንታት ኩዕሶ እግሪ ትግራይን ዘለዋና ንደቂ ኣንስትዮ እውን ዕድላት ክፍጠረለን ይግባእ ዝብሉ ኣባላት ሕሪት ጋንታ ኩዕሶ እግሪ ትግራይ ተደጋጋሚ ግጥማት እውን ክህሉ ይግባእ ኢሎም ኣብ ትግራይ ዝግበር ናይ በፂሓ መልሲ ጨዋታታትስ ተካይድ እየ ዝብል ኣነ ኣብ በብየቦትኡ ዓድታት ኮን ይዋያን ማዓት ኣብ መቐለት ሒዙ ካብ ሽረ ካብ ወልዋሎ ዓድዋ ምናምናትስ ማዓት ኣጓት ክወፃ ይኽእላ እያ ዕብይ ዝበላ ክለብ ናይ ፕሪሚየር ሊግ ከምኒ ፕሪሚየር ሊግ ዝበላ ቢያንስ ከፍተኛ ሊግ ተዝሕዛ ዝብል ሓሳብ ኣለኒ ብኣየ ወገን ማለት እዩ ምክንያቱ ካብ ትግራይ ዝረአ በዓት ደቂ ኣንስትዮ እየን ዘለዋ ማዓት ደቂ ኣንስትዮ ክሳብ ታሕቲ ዕድመ ግራስ ሩት ኣሎ ኣብ ደቂ ኣንስትዮ እውን ክሰርሓ ክኽእል ኣለወን ምክንያቱ መቐለ 70 እንደርታ ሓንቲ ቲም ሒዛ ተተካእቲ ለኩል ኣለዋ ይመስለኒ ሕዚ መቐለ 70 እንደርታና ተተካእቲ በብደረጃ እውን ወሪደን ክሰርሓ ክኽእል ኣለወን እዚ ተኮይኑ ናይቲ ኩዕሾ እግሪ ህዳሴ ናይቲ ኩዕሾ እግሪ ትንሳኤ ቶሎ ለይምለሰሉ መንገዲ ኣይህሉ ኩዕሶ እግሪ ትግራይ ንክዓቢ ኣብ ናይ ባዕልና ተፃወቲ ጠመተ ክንግብር ይግባእ ክብል ነባር ስፖርተኛ መኮነን ገረመው ተዛሪቡ ብርሃነ በየነ በ1970 ዓመተ ምህረት ናብ ኩዕሶ እግሪ ሄይሉ ናብ ውድድር ኩዕሶ እግሪ ዝኣተወ ነባር ተፃዋታይ ኩዕሶ እግሪ መኮነን ገረመው ካብ ቀበሌ ጀሚሩ ኣብ ወወክማ ብምጽዋት ናብ ሕሪት ጋንታ ኩዕሶ እግሪ ትግራይ ብምሕራይ ካብቶም ኣብ ትግራይ ዝነበሩ ኮኸባት ኩዕሶ እግሪ ሓደ መንበሩ ይዛረብ ወይደ ለዓው ኩሉ ያው መቐለ ከተማ እዩ ቀበሌ 15 እዩ ካብ በቆልዑትና ኢና ጀሚርና ማለት ቀደም ብብሰፈሩ እዩ ነይሩ ጨዋታ ካብኡ ብ70 ዓመተ ምህረት ና ኩሉና መቐለ ወወክማ ልጫወት ነበረ እዚ ስታዲየም ንእሽተይ ስታዲየም ጫወት ይኾኑ ካልእ ነበረ ብቀበሌ ተጫወትናዮ ተመሪፅና ብ70 ዓመተ ምህረት ወወክማ أخدينهم أو زي تشاويتهم نايو نا عبيتي هم يو الدحريو هم لارخو يا ولو كفتني قلت كاو لجرنا كاو تجراي ميرت منامن تشاويته يا نا تجراي ميرت 85 في مريضة تشاوت هو ኩዕሶ እግሪ ትግራይ ሕዚ ዘለዎ ደረጃ ኣዝዩ ዝሕዝን ምዃኑ ዝተዛረበ ነባር ተፃዋታይ መኮነን ገረመው ካብ 1970 ጀሚሩ ብሃገር ደረጃ ተመረፅትን ኮኸባትን ኩዕሶ እግሪ ተጋሩ መንበሮም ይዝክር ትነበረና ቀደም ትግራይ ማለት ቤስት ልጅ ባህሉ ቀደማት ቀድመና ናይ ሲነር ማለት እዩ ልዕሊ 4-5 ክልል እዩ ቤስት ባህሉ ኣብ ትግራይ ወኪለሙስ ዓስም ይውክሉ ወላ ይውክሉ ጎንደር ይውክሉ ከዚ ግን ለዛ ሓንቲ ክልል ሲለ ከወዳድር ለካ ተለኹም ለዛ ሓንቲ ክልል ግን ቢግ ኣድቫንቴጅ ባይና ወለለ ቴክኖሎጂ ለዓብየሉ ብዙሕ ነገር ቀሲምካ ይህን ተባሂልካ ክትመሪፅካ እውን ፅቡቅ ክትገብርና ኣለካ ግን ሓደ ችግር እኒሆ እዩ ኣብ ትግራይ ሕፅረት ተፃዋቲ ኩዕሶ እግሪ ካብ ቀደም ጀሚሮ ኣይነበረን ዝበለ እዚ ስፖርተኛ ኩዕሶ እግሪ ትግራይ ክንድቲ ዝድለ ብርኪ ዕብየት ዘይምብፅሑ እኹል ዝኾነ መዘውተሪ ስፖርት ዘይምህላውን ኣብ ናይ ባዕልኻ ተፃዋታይ ትኹረት ጌርካ ዘይምስርሕን ኣብ ቅድሚ ዝቕመጡ ፀገማት ምዃኖም ይገልጽ ናብ ሜዳ ሕፅረት እኒሆ ካብኡ ድማ ኣመራርሓ ካብኡ ድማ ኣትሊስት ብልገበርካዮ ቁፅሪ እውን ኣብቶም ተጫወተ እውን ከዚ ለምሳሌ
بتجراي كون اللو أنا تاي اللو 5% تناقصها بتجراي كشفن اللو بيكوز يلو سلي مالي الجوت سلي جنزه لتعلم لبلا صاير اللي من تاخذنا عدنا انفست خن من يحفتو انه بلا يدخل له محدراك عس اجرنا كغيرن ببعلميا كمرحن كابتوم تمتا خغبرلهم ዝግቡ ጉዳያት ኮይኖም ናይ ጽባሕ ተረከብቲ ሃገር ዝኾኑ ህፃናት ንስፖርት ምቹ ባይታ ምፍጣር አድላይ ምዃኑ መልእኽቲ የመሐላልፍ ትጉለት ክትናገሮም እሽካል አለለሎ ጎይታ ሓሽከሪ አይነት ዮም ይልባል ደሞ እዚ ሪፎርም ክግበር ክፈለው ዋና በዋናነት ማለት ነው ካው ደማ ኣብ ሴሌክሽን ሞር ባዓልሞያ ክሳተፍ ቢኮዝ ኢቫሉዌት ክግበር ምንቲ ሪፎርም ክግበር ለው አለየ ካልኣይ ደማ አትሊስት ቆልዑ ዓብይቱ ኮይኖም ሜዳ ክሳብ ክልለው አለየ ኣብ ካልኣይ ዙር ዋንጫ ኢትዮጵያ ጋንታ ወልዋሎ ዩኒቨርሲቲ ዓዲግራት ብዓወት መሲሳቶም ሎሚ ረቡዕ ኣብ ስታድየም ዩኒቨርሲቲ ሐዋሳ ምስ ወላይታ ዲቻ ዝገጠመት ጋንታ ወልዋሎ ዩኒቨርሲቲ ዓዲግራት 2-0 ብዝኾነ ውፅኢት ዓዊታ كون حفيظا ببلستان شعتن دقيقة والولو فلامي تقول أوصر ستوات أيو لحري 10 دقيقة دما فريو سولومن أما بل 7 شعتن دقيقة نولولو توسخت قولا مزجيو بدمر غانتا والولو يونيفرسيتي عدغرات 2-0 بزخونو وصيت تعويتا كالي لو مستخايدو قدمات تيبي امدن مستيتي نيتيو الكتريك 1-0 سعراتا 4 منج مسكدس كيرجس سرع صوتا بمعرض 0-0 مفلاين سعيبو بمفريق لا 4 منج ቅዱስ ጊዮርጊስ 5-4 ብዝኾነ ውጽኢት ረቲዓታ ጽባሕ መቐለ 70 እንደርታ ምስ ፋሲል ከነማ ኣብ ስታድየም ሐዋሳ ዩኒቨርሲቲ ሰዓት 4 ረፋር ክጻወታ እዩ ጽባሕ ኣብ ተመሳሳሊ ሰዓት ምድረገነት ሽረ ምስ መቻል ኣብ ስታድየም አርቲፊሻል ሐዋሳ ጾወተን ክጅምራ እዩ ጽባሕ ብርክት ዝበሉ ካልኦት ግጥማቱን ክካየዱ እዮም በአርከስ ነው ማዓንተ ሓስኩም ጽዋት የሙስኔር ማኔለ نصبصبات سبورت مسكنا حفشاو مدلاو زينا حدا ساعه ونا بزازيمنا كبرات ادمستي بكتالكم ازينا نمسكن استرفوا مدلاوات راديو تግራይ تكاتلو دما بخبرنا عدم سناي غزي